ሰላም ሰላም፣ ኣብ መላእ ኩርናዓት ዓለም እትነብሩ ተኸታተልትን ኣፍቀርትን ስነ ጥበብ ከመይ ትኾኑ? ኣብ ዘለኹምዎ ሰላምን ፍቕርን እናተመነኹ፣ እዚ ትርእይዎ ዘለኹም ኣብ ንስሪ ኢንተርቴይንመንት ዝመሓላለፍ እዩ። ንኹላትኩም፣ ንመላእ ህዝቢ ኤርትራን ንኹላትኩም ኣኽበርቲ ናይዚ ኣውደ ዓመትን ርሑስ በዓል ቅዱስ ዮሃንስን መስቀልን ክኾነልኩም እንዳተመነኹ፣ ናብ መደበይ ከብለኩም እየ። ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ። ሕጂ ተረኺበዮ ዘለኹ ቦታ ኣብ ኣዲስ ኣበባ ነዚ በዓል ብምኽንያት ንምግባር ምስ ስነ ጥበባውያን ኣሕዋትና ሰለብሬት ንምግባር ሓሲብና ስለ ዘለና ንሓሙሽተ ሰባት እየ ሳርፕራይዝ ክገብር። ኣብ ዝቕጽል እውን ንኻልኦት ሰባት ሒዘልኩም ክመጽእ እየ። ንሕጂ ግን ምሳይ ዋጋ ዕዳጋ ትገብሩ ኢኹም። ይሄ ሰዓት 5። እንዴ? መጨረሻው ነው? 70,000 ክፈል፣ 70,000። አመት በዓል ስለሆነ ነው እንደዚህ የተወደደው? አዎ፣ ለዛ። ኧረ በስመ አብ፣ ተው፣ ምን ሆነ ነው? ተወደደ፣ አሪፍ ነው እንደውም። እንዴ? ቆንጆ ነው። እኔ ስጋ ምናምን አለው የሚባለው ነገር በዚህ ጋር ነው። አዎ፣ እውቀት የለኝም። ቆንጆ ትሰጠኛለህ? አዎ፣ አሪፍ ነው። አይ፣ በብዙ ስለምወስድልህ ቀንስልኝ። በቃ 68። መጨረሻው ነው? አዎ። አይ፣ ከ65ማ በጣም ተወዷል። ሌላ እስቲ አሳየኝ። ሌላ አይነት። አነስ ያለ ነው እንዴ? አይ፣ ከዛ ቆንጆ ያልከውን ነገር አሳየኝና እንትን እላለሁ። አዎ፣ እስኪ ባለ ፒንኩ ቀንድ ያለው ነው ቆንጆ ወይስ የሌለው ነው? እነዚህ 10,000 ክፍያለሽ። ኧረ በስመ አብ፣ ምን ሆነህ ነው? 10,000 ነው። እንዴ፣ 10,000 ብር አትወደድም? አዎ፣ 10,000 ብር ክፍያ። ቆንጆ ነገር ነው። ትልቅ ነው። ቆንጆ ነው። አሪፍ ነገር ነው። ይሄ ብቻ ነው ቆንጆ? አዎ፣ ቆንጆ ነገር ነው። ስጋ ምናምን ስጋ አለው። ቆንጆ ነው። አዎ፣ ምንም ደመኛ ነው። ስለዚህ ዘር በሰል። ይሄ ፍየል ነው? እሱ ፍየል ነው። ይቅርብኝ። በቃ እሺ፣ እንደዚህ አምስት ስጠኝ። አምስት? አዎ። እንካ፣ ያዝ፣ እሺ፣ እንደዚህ ያዝ፣ ዝም ብለህ። ይሄ ያዝ ነው። ኣቤት ሽሻይ፣ እስኪ በል ለምለም ይግበረልና እዞም ኣሕዋተይ መዓረይ። ሕራይ እምበኣር ክቡራት ተኸታተልትና፣ ሕጂ ድማ ናብ ጸሓፊት፣ ዳይሬክተር፣ ደራፊት፣ ተዋሳኢት ናብ ልዋም ቴድሮስ ኢና ክንከይድ። ደጊመ ደጋጊመ ርሑስ በዓል ቅዱስ ዮሃንስን መስቀልን ክገብረልኩም እንዳተመነኹ ናብኣ ከብለኩም እየ። ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ። ንዓ፣ ንዓ ተጎተት። የላ፣ ናበይ ጠፋ? ናብ ቅድሚት፣ ናብ ቅድሚት። ከመይ ከ? ሃይ፣ ሄሪ፣ እንኳዕ ኣብፀሓኩም። እንኳዕ ኣብፀሓኪ ኢለ መዓረይ። Thank you, thank you, guys. ርሑስ ኣውደ ዓመት ይግበረልኪ ምስ ኩሎም ስድራ ቤትኪ፣ ፈተውትኺ። ንዓኹም ኮላይ፣ thank you so much. እዚ ህያብ እዚ ካብ ንስሪ ኢንተርቴይንመንት ይመፂኪ ዘሎ ልየ። ንስሪ ኢንተርቴይንመንት። Thank you so much. ርሑስ ኣውደ ዓመት ይግበረልኪ። Thank you፣ ርሑስ ኣውደ ዓመት። ንኹላትኩም። ከመይ ኣለኽሞ? ጽቡቕ፣ ኣምላኽ ይመስገን። ስራሕ ግና ከመይ ኣሎ? ደሓን ድዩ? ደሓን እዩ፣ ኣምላኽ ይመስገን፣ ጽቡቕ። ጽቡቕ ለይ መዓረይ፣ እንኳዕ ኣብፀሓኪ። ሕጂ እውን ደጋጊመ ምስ ኩሎም መሳርሕትኺ፣ ፈተውትኺ፣ ቤተሰብኪ ኩሉ። Thank you so much. ንዓኹም ንኹላትኩም ዞም ክሩ ከዓ እንኳዕ ኣብፀሓኩም። Thank you so much. ዘብፀኹሞ ይተካኣልኩም። በዚ ኣጋጣሚ ሓደ ክልተ ሕቶታት ክሓተኪ እየ፣ ፈቃደኛ ተኾይንኪለይ። ኣውደ ዓመት ከመይ ኢኺ ተኽብርዮ? ኣውደ ዓመት ቀደም እኮ ኣብ ኤርትራ ከለኹ ምስ ስድራይ ብድሕሪኡ ከምኡ ምስ ወፃእኻ ከዓ ምስ መሓዙትካ ምስ ፈተውትና ገለ። ሕጂ ግን ሙሉእ መዓልቲ ዳርጋ ኣብ ስራሕ እዩ ዝውዕል፣ ብናይ ደሊቨሪ ስራሕ ገለ ስለ ዘሎ፣ ልክዕ ከምዛ ንስኹም ትሰርሕዋ ዘለኹም ገዛ ገዛ እንዳኸድና ኢና ንዕድል። በቃ ብኸምኡ እየ ደሕልፎ ዘለኹ። ኦ፣ ጽቡቕ ለይ መዓረይ። እስከ ገለ ብዛዕባኡ በልና፣ ብዛዕባ ትሰርሕዮ ስራሕ ናይዚ ሳርፕራይዝ ትብልዮ ዘለኺ? በቃ ልክዕ ከምዛ ንዓይ ዝገበርኩም ናይ ጊፍትታት ሒዝካ ስድርኦም ካብ ደገ ድለኣኹሎም ጊፍትታት ወይ ዝመረፁሎም ፓኬጃት ሒዝካ ናብ ገዛ ገዛ ምብፃሕ ማለት እዩ። ፅቡቕ ስራሕ እዩ ዘለዎ። ኦኬ፣ ከምኡ ከማን ወፂአ ፀኒሐኩም። ብኸምኡ እየ ስኢነክሞ ፀኒሐ። ገዛ እኮ ኣይነበርክን። ኣጋጣሚ ካብ ክስታይ ምስ መፃኺ ኢና ረኺብናኪ ዘለና፣ ኣብ ስራሕኪ ማለት እዩ። ሉየይ፣ ደርሆ ዶ ትፈትዊ ዋላስ በጊዕ? እዋይ፣ ኣነስ ደርሆ እየ መስለኒ ዝፈቱ። ንኽበልዕ እንድዩ? እወ፣ ንኽበልዕ። እወ፣ ከም እንስሳ በጊዕ እየ ዝፈቱ። ዋላ ክሕረዳ ገለ ከለዋ ደስ ኣይብለንን እዩ። የደንግፃኺ እየን። እወ። በቃ፣ ሕጂ ደርሆ ሕሸኒ። እምበርከ ክትበልዕያ ከለኺ? ደርሆ። ደርሆ ደስ ትብለኪ። ትፈትዊ ዓፅሚ እንታይ እዩ? እግሪ። እግሪ። ብኸመይ ደኣ እግሪ ፈቲኺ? እንዳ ልስሉስ እዩ ዓፅማ። ስጋ። ኣነስ በንጻር ናትኪ እየ ጸኒሐ፣ ግን ኣይተሰማማዕናን። ኣነ መላሓጭ እየ ድፈቱ። ኣሃ፣ እታ ከምዚኣ ትልሓጽ። ንዓይ ድፈቱ። ኣብ ህይወትኪ ካብ ብንእሽተኺ ክሳብ ዛ ሕጂ ሰዓት ማለት እዩ፣ ብዛዕባ ኣውደ ዓመት ፍሉይ ተዘክሮ ኣለኪ ዶ ወይ ፍሉይ ኣጋጣሚ ብጽቡቕ ይኹን ብሕማቕ ይኹን? ናይ ኣውደ ዓመት ሓንቲ ላ ተዘክሮ ናይ ዘይርስዓ ማለት እዩ። ናይ ከይነገርክዎ ከይፍቀድክዎ ወፂአ ኣብ ዳግማይ ትንሳኤ ኣብ ኤርትራ ከለኹ ናይ መጨረሻ ዝነበርኩላ ዓመት እያ ነይራ። ዳግማይ ትንሳኤ ከይፍቀድኩ ዴይሊ ፓርቲ ናይ ቀትሪ ፓርቲ ምሽ ዝግበር ነይሩ። ናብ ከምኡ ከይደ፣ ኣቦይ ከም ዘለኹ ፈሊጡ ነቲ ፓርቲ ዳዕፀወሉ ግዜ ነይሩ። እዚኣ ኩሉ ግዜ ዝዝክራ ዳግማይ እዚኣ ኣውደ ዓመት እያ። ኣውደ ዓመት ምድሪ ኢኺ ኮለል ክትብሊ ኮይንኪ። ዓፂዎ ነቲ ፓርቲ ገለ በቃ እሳ እየ ዝዝክራ ብፍሉይ። ፍሉይ ኣጋጣሚ እዩ። ካብዞም ብንእሽቶኦም ከለዉ ክዳን ዘይተገዝኡለይ ኢልኪ ትውጭጭትዮ ነይርኪ ዋላስ ደሓን ኢኺ ነይርኪ? ደሓን እየ። ብዙሕ ኣይከብድኒ ኣውደ ዓመት መፅእ ገለ ኢለ። ኖርማል እየ። ኣይትርብሽን ኢኺ? እወ፣ ኣይርብሽን እየ። ውልዕ ጥፍእ ጫማ ይገዝኣለይ፣ ፓላቶ ዘይተገዝኣለይ ትብሊ ኢኺ? ኖ፣ ኖ፣ ወላ ሓንቲ በቃ፣ ወላ ሓንቲ ብዙሕ ኣይከብድኒ ኣነ። ጽቡቕ እዩ። ከምኡ ጽቡቕ እዩ። ንመጀመርያ ንስኺ ከምኡ ትብሊ ኣለኺ እምበር ኩላትናስ ኣካቢድና ኢና። ራይሉ ማዓረይ፣ ካብ ስክሪን ቁሩብ ግዜ ጠፊእኪ ኣለኺ። እሱ ናትኪ ሪዝን ክህልወኪ ይኽእል እዩ። ግን ብስክሪፕት ብፍሉይ ነገር ክንጽበየኪ ዲና ኣብዚ ቀረባ ግዜ? እወ። ኣጋጣሚ እቲ ዝሰራሕክዎ እዩ። ናይ ዩቱብ ስራሕ ኣይኮነ እንዲ ኮይኑ ዋላ እንታይ ገለ እምበር፣ ናይ ሓጎስ ወልደገብርኤል ሱዜድኖ ስራሕ ሰሪሕና ነርና ብሓንሳብ። ብድሕሪኡ ከዓ ናይ ኣርያም ወልደኣብ እውን ሰሪሕና ነርና። ካብኡ ናተይ እውን ኣላ ሕጂ ትወፅእ። ሕጂ ምናልባት እቲ ናይ በዓል ኣርያም ገለ ኣብ ካልእ ፕላትፎርም ዝርጋሕ ከይከውን፣ ከምኡ ከይከውን። ናተይ ግን ሕጂ ትወፅእ ኣብዚ ወርሒ እዚ። ናትኪ ትወፅእ እያ? እወ፣ ሾርት ሙቪ ኣላ ዝሰራሕክዋ፣ እሳ ክትወፅእ እያ። ካልእ ከማን ኣሎ። ኣዎ፣ ያ። ኣጋጣሚ ድዩ ወፀ። በቃ ጽቡቕ ስራሕ ሒዝኪ ክትመጽልና ተስፋ ይገብር ሉሌ። ዳይሬክቲንግ ክሊፕስ ገለ ክትገብሪ ትሓስቢ ዶ? ሓሳብ የብልክን? የብለይን። ኣይፈቱን እየ። እወ፣ ዋላ መጸኒ እዩ ከምኡ። ግን ኣይ ብዙሕ እንታይ ዝበሃል የብለይን። ኢንተረስት ዘይኮንክን። እወ፣ ክሊፕ ዳይሬክት ምግባር ብዙሕ እንታይ ዝበሃል የብለይን። ኣይትፈቱን። ኣይፈቱን እየ። ኣብ ፊልም ግን ጽቡቕ ጌርካ ተዕብዮ ትደሊ ኢኺ? ኣብ ፊልም እወ ይፈቱ እየ። ማራ ኣድካሚ እዩ። ዋላ ናትኪ ስራሕ ስለ ዝኾነ ትፈልጢ ኢኺ። ዳይሬክቲንግ ማራ ከቢድ እዩ። ግን ኣነ ሞር ኣብ ጽሑፍ ደስ ይብለኒ። ኣብ ጽሑፍ። ይመስለኒ ሞር፣ እወ። ጽሑፍ እዩ ናትኪ ሞር ትዓግብሉ? ብጣዕሚ ዝፈትዎ እወ ጽሑፍ እዩ በቃ። ብደርፊ ኸ ክንጽበየኪ ዲና? እወ። ኣይተወደአን ከምቲ ዋላ ንዓኺ ይርዳእኪ እዩ ሄሪ። ትሰርሖ ኣይትዓግበሉን ገለ ገለ ስለ ዝኾነ ስኢለ ሰሪሐ ሒዘ ምምጻእ ሕሸኒ ኢለ ብዙሕ ኣይዛረበሉን እየ ዘለኹ። ሒዝኪ ክትመጺ ስለ ዝደለኺ። እወ። እታ ዝሓሸት ብዙሕ ኣማራጺታት ኣሎ ምሽ? ካብኡ ዝሓሸት ሒዘ ክመጽእ ኢለስ ዋላ ሓንቲ እንታይ ዝበሃል ኣይገበርኩን። ያሉ የማረይ በጊዕ ከይዳ። ንዒ፣ ንዒ ተመለሲ። ና፣ ደሓን እዩ። ሰዓር ክበላ ጠሚዩ ውዒሉ። ዓጺና ኢና ውዒልና ክሳብ ትምለሲ። ሕራይ ሉዋ ሓፍተይ፣ ኣብ ኣውደ ዓመት ከምዚ ፍሉይ ክዳን ተኸዲንኪ፣ ከምዚ ክዳን ሓበሻ ተኸዲንኪ ገለ ዶ ተሕልፍዮ? ዋላስ ከምዚ ፍኹስ ዝበለ ክዳን ኖርማል ኣብ ገዛ ንኽደኖ ከም ተራ መዓልቲ? ዋላ ሓንቲ ኣብ ገዛ፣ ናብ ሰብ ክኸይድ ተኾይነ፣ ክብረት ስለ ዝኾነ ምስ ንዕኦም ኢለ ድረስ ገብር ቀሚስ ዘለኒ ቀሚስ ገለ ገይረ ኸይድ። ኣብ ገዛ ተኾይነ ግን በቃ ኖርማል ከምቲ ካልእ መዓልቲ ዝኽደኖ ተኸዲነ ድውዕል። ፍኹስ ዝበለ በቃ ኖርማል። ፍኹስ ዝበለ ኖርማል ገለ ገይረ ድውዕል። ጽቡቕ ልየ ማዓረይ። ካብ ኣክቲንግ ከዓ ሓንቲ ሕቶ ሓተኪ። እንታይ ዓይነት ገጸ ባህሪ ክትዋስኢ ከለኺ ደስ ዝብለኪ? ኣንታጎኒስት ፈቱ እየ ማራ። ሂሮ ደይኮነስ ናይ ኣንታጎኒስት ናይቲ ኣንጻር ግን ማራ ሓያል ጌርካ ተሰሪሕካ እዩ ደስ ዝብለካ ከምኡ። ሓያል። እወ፣ ማለተይሲ ከምዚ ንኣብነት ምሽ ጠዓመ ምሽ ንዝክሮ ኩሉ ግዜ ኣብ ናይ ኤርትራ ተኸታታሊ ዝነበረ ኣብ ዝባን ሕግባ ከምኡ ዓይነት በቃ ሓያል ኣንታጎኒስት ኢንተርቴይን ዝገብሮ ንሰብ ገለገለ ተኾይኑ ከምኡ ካራክተር ደስ ዝብለኒ። ክሳብ ሕጂ ኸ ከምኡ ዓይነት ስራሕ መፂእኪ ኣሎ ዶ? ኣይሰራሕኩን። ከም ኩሉ ግዜ በቃ ተፈቃሪት ወይ ምስኪን ወይ ቻለ ወይ ውዒቲ ጓል ገለ ገለ እምበር ኣንታጎኒስት ገለ ኣይመፀንን ክሳብ ሕጂ። ቅድሚ ሕጂ ዝሰራሕክዮ እንደ ዝክር ዘለኹ ብውሽጠይ ማራ ጨካን ካራክተር ገለስ ኣብ ፈዳይ እንዶ ቁሩብ እወ ተሓይሽ ካብኡ ተቋሪፃ እንድያ እሞ ሳሄር እያ ኮይና። ከምዚ ሰሪሐያ ኢልካ ክትምክሓላስ ኣይትኽእልን ኢኻ። ቀልጢፋ እያ ተቋሪፃ ዳርጋ። ቀንዲ ብድሕሪኡ ቶማስ ዝፀሓፎ እቲ ሞር ትጭክነሉ ፓርትታት ኣይተሰኣለን ኣይተፀሓፈን። ኣብቲ መጀመርታ እያ ተቆፂራ ዳርጋ 10 ክፋል ገለ ነዋሕ እያ ትኸይድ ነይራ ክትፀሓፍ ከላ። ሰሪሐያ ገለ ክትብልስ ኣይትኽእልን ኢኻ። ኣይትኽእልን ኢኻ። ንእሽተይ ጥራይ ኢኺ ኣንፀባሪቕክያ ነይርኪ እቲ መጀመርያ። ኣነ ዋላ ማራ ፈትያ ነይረ ክርእየኪ ከለኹ በኣ ዳሕራይ ግን ክስታይ ኮይነ። ሆፕ ደሓን ብሕጂ ከምኡ ዓይነት ስራሕ ክትሰርሒ። ሓራይ ሉየ መዓረይ፣ ኣነ ሕቶታተይ ወዲኤ ኣለኹ። እዚ ቁሩብ ኣዛናዪ ይኸውን ኢለ ስለ ዝሓሰብክዎ እዩ። ካብ ሳርፕራይዝ ወፃኢ ቁሩብ ከነዕልል ምሳኺ ስለ ዝደለኹ። ኣብ መጨረሻ ክትብልያ ካባኺ ዝደልያ ነገር ሓንቲ ኣላ። ኣብዚ ሕጂ ሰዓት ኣብ ኣውደ ዓመት ይኹን ኣብ ካልእ ኣብ ጭንቀት፣ ኣብ መከራ፣ ብዙሕ ነገራት ኣብ ስቓይ ገለ ኮይኖም ዘሕልፍዋ ኣለዉ ነዛ በዓል እዚኣ ካባና ወፃኢ ማለት እዩ። ንዕኦም ሞቲቬት ክትገብርለይ ምደለኹ ነይረ። ዋይ፣ ሃንደበት ዲኺ ሓቲትክኒ ሄሬ፣ ግን ምሻሉ ኣብ ህይወት ዝኾነ ነገር ከጋጥም ይኽእል እዩ። ንሰብ ደየጋጠሞ ሽግር ኣየጋጥመካን ወይ ደይትኽእሎ ፀገም እግዚኣብሔር ኣይህበካን መስለኒ። ማለት ዘይሓልፍ ነገርሲ የለን። ዝኾነ ነገር ከዓ ከጋጥም ይኽእል እዩ። ዝኾነ ሰብ ዘመክሕ ኣይኮነን ካብ ሓደ ሰብ ናብ ካልእ ሰብ። ብዝተኻእለካ መጠን ነቲ ዘሎ ማለት ብሕማም ክኸውን ይኽእል፣ ነቲ ዘጨንቐካ ዘሎ ነገርሲ ኣብቲ መፍትሒኡ ማለት ኣብ ጸሎት ድዩ ወይ ኣብ ትሪት ኣብ ምግባሩ ድዩ ተዘይኮይኑስ ኣብ መሊስካ ነቲ ሕማምካ ድዩ ነቲ ጸገምካ ኣብ ጭንቀት ከይውስኽሉ ጥራይ ከተባብዖም ዝኽእል ወይ ከዓ ክጽለየሎም ዝኽእል። ማለት ከቢድ ንዓኻ ምስ በጽሓካ ጥራይ ዝርዳእካ። እወ ሊያ ሓፍተይ፣ ካብቲ ዝበልክዮ ንላዕሊ ዝዓቢ ነገር የለን። በዚ ኣጋጣሚ ንሰብ ከዓ ቁሩብ ተስፋ ንኽገብሩ ኢልና ኢና ከምኡ ንገብር ኣለና። ኣይ ሆፕ ከዓ እስኺ ኣብቲ ዝለዓለ ደረጃ በፂሕኪ ሓጋዚት ናይቶም ሽጉራት ሰባት ክትኮኒ። ካብኣ ወፃኢ ግን ሓንቲ ሕቶ ረሲዐ ነይረ። ሶሪ ግን ናትኪ ካብ ኣርት ወፃኢ ብጀካ እዛ ሕጂ እዚኣ ጌርክያ ዘለኺ ናይ ፓኬጅ ገለ ናይ ሳርፕራይዝ መደብ ኣላ ምሽ ዶ? ካብ ወፃኢ ናትኪ ዌብሳይት ከፊትኪ ወይ ናትኪ ናይ ቢዝነስ ዝለዓለ ነገር ኣብ ዝለዓለ ደረጃ ንኸተብፅሕሉ ትደልዮ ሓሳባት ኣሎ ዶ? እወ፣ እወ፣ ኣሎ። ኣይ ቲንክ እንዳዓበና እንዳኸድና ምሽ ድሌታትና እንዳተቀያየረ ከይዱ። ሕጂ ቀደም ኣነ ባር ጥራይ በቃ ሕልመይ ካብ መጀመርታ ኣትሒዙ ወላ ንስኺ ትፈልጢ ኢኺ። ከምኡ ጥራይ ድሓስብ ነይረ ካብ ብቐደመይ ገለ፣ ብኡ ጥራይ ንዘለኣለም ዓጊበ ድነብር ገለ እዩ ዝመስለኒ ነይሩ። ሕጂ እውን ኣርት እቲ ዝዓበየ ክፋል ናይ ህይወተይ እዩ። ካብቲ ቀዳሞት ዘሐጉሱኒ ዝብሎም ኣብ ህይወተይ ነገራት እዩ። ግን ሞር ክሰርሓሉ ዝደሊ ሕጂ ከዓኒ ማለት ጎኒ ጎኒ ናይቲ ኣርት ዝበዝሐ ግዜ ክህቦ ድደሊ ኣብ ቢዝነስ እዩ። ከም ዝበልክዮ፣ ከምቲ ዝበልኩኺ እንድሕር ፋይናንሻል ሃሊካ ኢኻ ነቲ ድኹም፣ ነቲ ትሕቴኻ ዘሎ ሰብ ዋላ ሳፖርት ክትገብር ትኽእል። ካብ ዘለኽዮ ክትዓብዪ ብጣዕሚ እየ ዝደሊ። ዋላ እተን ካልኦት ንሕና ዋላ ካባይ ጀሚርኪ ንዓኺ እንዳረኣና ካልእ ነገራት ኣብ ናይ ቢዝነስ ነገር ንኽንዋፈር ሓላፍነት ክንስከም ኢና። እዋይ፣ ወሪድና እንዳ ኩላ፣ ኣይ ቲንክ ኩለን ይሰርሓ እየን፣ ስፔሻል ኣዋልድ። ያ፣ ንሰርሕ ኢና፣ ግን ኩሉ ነገርካ ከዓ ብሓንሳብ እንዳዓበኻ ክትመፅእ ከለኻ እዩ ለውጢ ዘሎ። ሓንቲ መዓልቲ ከማን ኣይ ቲንክ ኣምባሳደር ናይ ደቂ ኣንስትዮ ክኸውን ሕልሚ ኣለኒ ገለ ኢልኪ ነይርኪ። ንሱ ንኽትበፅሕዮ ተስፋ ይገብር። ኣሜን፣ ኣሜን። ቴንክ ዩ ሄሪ። ማዕረይ፣ ሕጂ እውን ደጋጊመ ደጋጊመ ርሑስ ኣውደ ዓመት ይግበረልኪ። ዮሃና ክትብልዮ ትደሊ ተልዩ ክተመሓላልፊ ትኽእሊ ኢኺ። ዮሃና ንመላእ ኣመንቲ ክርስትና በዓል ቅዱስ ዮሃንስ ስለ ዝኾነ ምሽ? እወ። እወ፣ ንመላእ ኣመንቲ ክርስትና፣ ንኩሉ ህዝቢ፣ ንኩሉ ነዚ ቪድዮ ዝምልከት ዘሎ ሰብ፣ ስፔሻሊ ከዓ ንዓኹም ከምዚኣ ጌርኩም ሓጒስኩም ዘለኹም፣ ሓጎስኩም የብዝሓዮ። ብሩኽ ኣውደ ዓመት፣ ሓሳብ ልብኹም የስምረልኩም። ንሕና እውን ምስ መላእ ስድራ ቤትኪ፣ ምስ መላእ ፈተውትኽን ቤተሰብክን ርሑስ ኣውደ ዓመት ይግበረልኪ። ኣብ ስራሕኪ ዓወትን ኣሳልጦን ይምነየልኪ። ብኻልእ ግዜ ከዓ፣ ካልእ ግዜ ሳርፕራይዝ ንገብረኪ ኢና። ኣነ ገብረኩም፣ ኣይ ሆፕ። ቴንክ ዩ ሊየ ማዕረይ። ቴንክ ዩ። ሓራይ እምበኣር ክቡራት ተኸታተልቲ መደብ ንስሪ ኢንተርቴይንመንት፣ ምስ ሉይ ዝጸንሓኒ ግዜ ነዚ ይመስል ነይሩ። ደጊመ ደጋጊመ ርሑስ በዓል ቅዱስ ዮሃንስን መስቀልን ክገብረልኩም ይምነ። ኣብ ዘዘለኹሞ ፍቕርን ሰላምን ስኒትን ይምነየልኩም። ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ። ባይ። ባይ። ኩላትኩም ነዛ ቪድዮ ትከታተሉ ዘለኹም ፍቱዋትን ክቡራትን ኣብ መላእ ዓለም ዘለኹም ህዝቢ፣ ርሑስ በዓል ክኾነልኩም እናተመነኹ፣ ንስሪ ኢንተርቴይንመንት ሓዳሽ ትጅምር ዘላ ቻነል እያ። ሳብስክራይብ ግበርዋ፣ ላይክ፣ ኮመንት፣ ሼር። ላቭ ዩ፣ ባይ።